استزينا سب مويا طعنا ناي حلوف 17 توارح مهيا نكخفلهم زتوع سلاماوي سلفي اكايدوم مس زخونه حيلي افلالياتنا بسلاماون حقاون منقدي نمفتاح زكال كله طعر مقبار قبو يكبل جيزاوي ممحدار تግራይ افليطو محبرك ايح مسقال ايثيوبيا نتيجه تغوده حزبي نمغلغال زلو قصال دلونتن توفاينتن زدنقيو بريزيدنت تايه ازقسلاسي زبلون كالوتن سلامتنا ببزلخمو يبصحكم كبرات خطاتتي اكسماوያን مرخبه حفاش لامون كم تلمود صري حبريتا نابخم كنقربينا نفيديونا لايك چانلنا سبسكرايب بمግባር አባል ቤተሰብና ይሁኑ አክስማውያን مرخبه حفاش نقحات نقدم سب مويا طعنا ناي حلوف 17 أوارح مهيا نكخفلهم زتوع سلاماوي سلفي أكايدوم سراحتنياتات حافشاوي هوسبيتال سحول شرندا سلاسة اتولومي على 30 ميازيا 2017 عام تمرت كاب نقهو ساعات 12 فرغان جميرو نعسر تحمشت دقائق اب قصرت هوسبيتال زت تخايده سلفي مس اوها هبا قلقالوت زي صبا قندما دمصوم بزا سمع منقدي مسلاتو صبصاب دوت يرد اتوم سراحتنياتات اب زكايدو سلفي كرخبو زغبا مهيا اب ساعتو بزي مركابوم من نبابرኦም كزابعن نخبيد محبر قطباوي قلولاو كقالعون كم زتجددو قاليصوم هيوت حزبنا انادحنا نحنا ون كندحن ندلينا زبلو اتوم سلفنياتات ناب نبور هيوتوم نمملاس اتي وزف مهيا اب حصير اوان كخفلوم زوهابوم زنبره طقما طقمي كحلولوم بزغلغلو كنبرون كخبرون ناي تغال عينت كفليت نخلو بعل مويا كخفلن متن كفليتو كمحايشن ناص حكمنا مسدرኦም كفقدلوم قوامي منبر مريت كوهابوم حاتيتوم اللو ازي تفصامي نكخون بيرو طعنا تግራይ ጊዜያዊ ممحدار تግራይን ካልኦት ዘመልከቶም አካላትን ልዑል ትኹረት ሂቦም ንክሰርሕሉ ድማ እቶም ሰልፈኛታት ጻውዒቶም አቅሪቦም ኣለው በተመሳሳሊ ዜና ሰራሕተኛታት ሆስፒታል ለምለም ካርል ማይጫው ናይ ሕሉፍ መሃያ ንክኸፈሎም ዝጽውዕ ሰላማዊ ሰልፊ አካይዶም ኣለው ስለዝኾነ ድማ ፈለማ ናይ ዝሓለፈ 17 ዋርሕ መሃያ ከኸፈለና እንሓተትና በቀጻልነት ድማ ነስራሕና ዝምጥን ምዑሩይ ክፍሊት ከመቻቸው ይግባእ ዝበሉ እቶም ሰራሕተኛታት ኣብ ውሽጢ 10 መዓልታት ግቡእ መልሲ እንተዘይረኺቦም ድማ ስርሖም ጠጠው ክሳብ ምባል ዝበጽሕ ስጉምቲ ከም ዝወስዱ ኣተሓሳሲቦም مس زخونه حيلي افلالياتنا بسلاماون حقاون منقدن مفتاح زكال كله صعد مقبار قبو يكبل جيزاوي ممحدار تግራይ افليطو ازي زتبهاله لومي ابزوطو واناوي مغلصي انتخون حزب تግራይ هلونون بهراوي ربحون نمرغغاص سلاماوي بوليتيكاوي قالسي اناكايده مخانو يفلط قلفي حتون طلبونون وعل بريتوريا انكي تشرارفه كتግበርን ካብ ናይ ኩናት ስጋት ተናጊፉ ربحون مسلون كحلولو يكبل ابتي مغلصي عملكيتلو ጊዜያዊ ممحدار تግራይ ون مسرتاوي حቶታትን ጠለባትን ህዝብ ትግራይ ነመምላስን ሰላሙን ድሕነነቱን በዘተኣማምን ውሑስ ንምግባርን ተመምዕ ፕሪቶሪያ ዝፈጠረሉ ዕድል በዘየናስሕ ደረጃ ጸንቂቁ ብምጥቃም ብሄራዊ ረብሓታት ትግራይ ነምርግጋጽን ኣብ መንቅስቃስ ከም ዝርከብ ተሓቢሩ በዚ መሰረት ውን ምስ ፌደራል መንግስቲ ጥራሕ ዘይኮነስ ምስ ዝኾነ ሓይሊ ኣፈላልያትና በሰላማውን ሕጋውን መንገዲ ንምፍታሕ ዝከኣል ኩሉ ጻዕሪ ምግባር ግቡእ እዩ ይኹን እምበር ካብዚ ልዕሊሉ ዝተገልጸ መትከልን እምነትን ወፃእ ጊዜያዊ መምሕዳር ትግራይ ዘይፈልጦ ዝተሓንገጡ ዕላማን እስትራቴጂን ስልትን ዘይፍለጥ ዝኾነ ዓይነት ደጋዊ ርክባት ምግባር ኣይትኽክልን ጥራሕ እንተይኮነስ መንግስቲ ኣልባ ኮይና ፋሉልነት ክነግስ ትግራይ ሓደ ማእኸል ከይህልዋ ዝገብር ሓደገኛ ተግባር እዩ ጊዜያዊ መምሕዳር ትግራይ ከምዚ ዓይነት ተግባር ኣብ ትሕቲ ዝኾነ ይኹን ኩነታት ተቐባልነት ዘይብሉ ምዃኑ ክፍለጥ ይግባእ ኢሉ ኣብ ትግራይ ቅድመ ፀንተታዊ ኩናት ዘርግሐ ሕማም HIV ኤድስ ትሕቲ 1.6 ሚታዊ ከም ዝነበረን ሕዚ ግን ልዕሊ 3 ሚታዊ ከም ዝበፅሐን ተሓቢሩ
بمتحببار بيرو ጥዕና ትግራይን ማሕበር ምትሕግጋዝ ፀሓይን ኣብ ኣካዳሚ ዳዕሮ ኣብ ምክልኻል ዝርግሐ HIV ኤድስ ዘድሃበ መድረኽ መዕበይ ግንዛበ ተሳሊጡ ኣብ ቢሮ ጥዕና ትግራይ ምክልኻልን ምቁፅፃርን HIV ኤድስ በዓል ሞያ ኣይተ ኣብርሃም ወልዱ ከም ዝበልዎ ዝርግሐ HIV ኤድስ ብዓለም ልዕሊ 34 ሚልዮን ሰባት ኣብ ኢትዮጵያ 715,000 ብብርኪ ትግራይ ድማ ልዕሊ 58,000 ሰባት ተጠቃዕቲ ሕማም HIV ኤድስ ከም ዝኾኑ ኣገንዚቦም ሕማም HIV ኤድስ ንምክልኻልን ምቁፅፃርን ግንዛበ ሕብረተሰብ ኣብ ምዕባይ ኣብ ዝተዳለወ መድረኽ ኣብ ትግራይ ቅድሚ ፅንተታዊ ኩናት ዝርግሐ እቲ ሕማም ትሕቲ 1.6 ሚእታዊ ከም ዝነበረን ሕዚ ግን ልዕሊ 3 ሚእታዊ ከም ዝበፅሐን ዝገለጹ እቶም በዓል ሞያ ኩናት ዝፈጠሮ ፅዕንቶ ተወሲኽዎ ተስፋሕፊሑ ዘሎ ሕማም HIV ኤድስ ንምክልኻል ምስ ማሕበር ምትሕግጋዝ ፀሓይ ኣብ ኣብያተ ትምህርቲ ንሰርሕ ኣለና ኢሎም ብዓርሰ ተበግሶ ሰራሕተኛታት ጉምሩክን እቶትን ጨንፈር መቐለ ዝተመስረተት ማሕበር ምትሕግጋዝ ፀሓይ መተሓባበሪ ኣይተ ሄኖክ ታምራት ዝርግሐ HIV ኤድስ ንምክልኻል ግንዛበ ኣብ ምዕባይ ብስፍሓት ክንሰርሕ ይግባእ ኢሎም ተምሃሮን መምህራንን ኣካዳሚ ዳዕሮ ብወገኖም ክለባት ብምጥንኻር ኣብ ምክልኻልን ምቁፅፃርን እቲ ሕማም ከም ዝሰርሑ ኣረጋጊፆም ኣለው ማሕበር ቀይሕ መስቀል ኢትዮጵያ ነቲ ዝተጎደአ ህዝቢ ንምግልጋል ዘለዎ ቀጻሊ ድልውነትን ተወፋይነትን ዝድነቕ እዩ ክብሉ ፕሬዝዳንት ታየ ኣጽቀሥላሴ ገሊጾም ዓለም ለኸ መዓልቲ ቀይሕ መስቀልን ቀይሕ ወርሕን ሰብኣውነትን ሓይል ብዝብል መሪሕ ቃል በብርኪ ዓለም ንመበል 78 ግዜ ኣብ ኢትዮጵያ ድማ ንመበል 67 ጊዜኡ ይኽበር ኣሎ በዚ ምኽንያት ፕሬዝዳንት ታየ ኣጽቀሥላሴ ንማሕበር ቀይሕ መስቀል ኢትዮጵያ ከምውን ንመሻርክቲ አባላትን ወለንተኛታትን እትትካል ዓሚቕ ምስጋኖም ገሊጾም እቶም ፕሬዝዳንት ብተወሳኺ እቲ ትካል ብግጭት ድርቂ መንቅጥቃጥ ምድርን ካልኦት ቅልብላዋትን ንዝተሃሰዩ ሰባት ንምግልጋል ዘለዎ ቀጻሊ ድልውነትን ተወፋይነትን ንኢዶም ክቡራት ተኸታተልቲ ኣክሱማውያን መራኸቢ ሓፋሽ ናይ ሎም ዕለት 30 ወርሒ 8 2017 ዓ.ም ምድላዋት ዜና ኣክሱማውያን እዞም ክትከታተልዎም ዝጸናሕኩም ይመስሉ ነይሮም ንምክትታልኩም እናመስገና ምዝተረፉ ምድላዋት ኣክሱማውያን ቴሌቪዥን ሰናይ ጻንሒት